راديو إيرنا ناصا دمص إرتراويان سلام كبرى سمعتي لومي حموس 23 حدار 2023 እዩ مكتالكم بخبر نعدم أبزين هدما كينيا كاب إثيوبيا تبغيسوم بزيحغاو منغدي ناب يوغندا سغرو زنبرو حدا غازيطኛ ዝርከቦም 23 ኤርትራውያን ኣብ ቀይዳትዮም ኣብ መንጎ መንግስቲ ኢትዮጵያን ኦነግ ሸኔን ኣብ ታንዛንያ ክካየድ ጸንሐ ዝርብ ብዘይስምዕ ተበቲኑ ጀርመን ሓምላይ ጸዓት ኣፍሪቃ ዝውዕል ናይ 4 ቢልዮን ዶላር ወፍሪ መዲባ ሬዲዮ ኤረና ናጻ ድምፂ ኤርትራውያን ዜና ብዝርዝር ካብ ኢትዮጵያ ከተማ አዲስ አበባ ተበጊሶም ብዘይሕጋዊ መንገዲ በደቡብ ኬንያ ቢሎም ናብ ዩጋንዳ ሰግሩ ዝነበሩ 23 ኤርትራውያን ብ6 ሕዳር 2023 ኣብ ትሕቲ ቀይዲ ፖሊስ ኣትዮም እቶም ቀዳም 5 ሕዳር 2023 ካብ አዲስ አበባ ዝተበገሱ ኤርትራውያን መሬት ኬንያ ምስ ረገጹ ዘይሕጋውያን ኣሰጋገርቲ ኣብ ጸምጸም በረኻ ገዲፎሞም ከም ዝሃደሙን ካብ ሓደጋ ኣራዊትን ሽዑ መዓልቲ ካብ ዝወረደ ብርቱዕ ዝናብ ዘሰዓበ ውሕጅን ንህይወቶም ብምስጋእ ባዕላቶም እዮም ናብ መደበር ፖሊስ ሰለሎ ኢዶም ክህቡ ተገዲዶም እቶም ኤርትራውያን ናብ መደበር ፖሊስ ሞያሌ ድሕሪ ምስጋሮም ናብ ቤት ፍርዲ ቀሪቦም ነይሮም እዮም ጉዳዮም ዘይሕጋዊ ስግረዶም ምዃኑ ዘረጋገጸ ቤት ፍርዲ ሞያሌ ናብ ሃገሮም ክጥሮዝ ይወሲኑ እንተኾነ ተጣበቕት ሰብኣዊ መሰላት ላዕለዋይ ኮሚሽን ስደተኛታት ሕቡራት ሃገራትን ካልኦት ኣካላትን እቲ ውሳኔ ናይ ቤት ፍርዲ ዳግመ ግምት ክግበረሉ ብዕቱብ ይሰርሑ ኣለዉ ካብ መንጎቶም 23 ኤርትራውያን ሓደ ጋዜጠኛን 3 ደቂ ኣንስትዮን ከም ዝርከቦም ዝሓበሩ ጉዱሳት ክሳብ 15 ሕዳር ኣብ ዘሎ 10 መዓልታት ኣብ ሞያሌ ቤት ጽሕፈት ኢሚግሬሽን ዝርከብ መደበር ፖሊስ ድሕሪ ምጽናሕ ናብ ናይሮቢ ተሰጋጊሮም ከም ዘለዉ ኣረጋጊጾም እቶም ኤርትራውያን ብፖሊስ ተዓጅቦም ናይሮቢ ድሕሪ ምብጽሖም ኣብ መደበር ፖሊስ ጊጊሪ ተሓይሮም ከም ዘለውን ክፍለጥ ተኻኢሉሎ بمسرت زبصحنا حبريتا كلتا دق نستيو زركبوم 13 ካብኣቶም ኣብ ኢትዮጵያ ብጸንሕሉ ናይ ስደተኛታት ወረቐት ዘይነበሮም ስለ ዝኾኑ ብሶኒ 20 ሕዳር ናብ ማእከል መጠረዚ ዘይሕጋውያን ስደተኛታት ማለት ዲፖርቴሽን ሰንተር ተሰጋጊሮም ኣለዉ እቶም ኣብ ኢትዮጵያን ከለው ወረቐት ስደተኛታት ዝነበሮም 10 ኤርትራውያን ግን ክሳብ ዝእዋን እዚ ኣብ ከተማ ናይሮቢ ኣብ ዝርከብ መደበር ፖሊስ ጊጊሪ ተታሒዞም ይርከቡ ይኹን እምበር ዛጊት እወታዊ ውሳኔ ክወሃቦም ብዘይ ምኻሉ ንሳቶምን ኣብ ከቢድ ሻቕሎት ከም ዝርከቡ እቶም ነዚ ሓበሬታ ዝለኣኹ ጉዱሳት ጠቒሶም እቶም ኣብ ኬንያ ማእሰርቲ ዝርከቡ ኤርትራውያን ናይ ስደተኛታት መሰሎም ክሕለወሎም ተጣበቕት ሰብኣዊ መሰላት ላዕለዋይ ኮሚሽን ስደተኛታት ሕቡራት ሃገራትን ካልኦት ጉዱሳትን ጉዳዮም ብምክትታል ክሓትሎም ፀዊዖም ኤርትራውያን ብዘይ ሕጋዊ መንገዲ ካብ ሃገር ናብ ዝወፅሉ ይኹን ካብን ናብን ሃገራት ኣብ ሰጋገርሉ ዘለዉ እዋን ካብ ዘይ ሕጋውያን ኣሰጋገርትን ደላሎን ክጥንቀቑ እቲ ዝበጽሐና ሓበሬታ ብተወሳኺ ኣዘኻኺሩ ኣብ መንጎ መንግስቲ ኢትዮጵያን ብኦነግ ሸኔ ዝፍለጥ ግንባር ሓርነት ኦሮሞን ንኻልኣይ እዋኑ ኣብ ታንዛንያ ክካየድ ጸንሐ ዝርብ ብዘይ ዝኾነ ስምዕ ከም ዝተበተነ ተገሊጹ ኣቐዲሙ ኣብ ደሴት ዛንዚባር ናይ ታንዛንያ ዝተጀመረ ዝርቡን ብዘይ ፍረ ከም ዝተበተነ ዘዘኻኽረ መንግስቲ ኢትዮጵያ እዚ ንኻልኣይ እዋኑ ክካየድ ዝቐነ ይርክብ ክልቲኦም ወገናት እውን ብተመሳሳሊ ከም ዝፈሸለዩ ብ21 ሕዳር ኣብ ዘውፅኦ መግለጺ ኣነጺሩ ንመንግስቲ ኢትዮጵያን ኦነግ ሸኔን ናብ ስምዕ ከብጽሖም ዘይከኣለ ነጥብታት ብዝርዝር እኳ እንተዘይተመልከተ እቲ ዕጡቕ ሓይሊ ንልዕሊ 60 ዓመታት ዝጸንሑ ሕቶታትን ዝተመለሱ ጉዳያትን ብምልዓል ነቲ ዝርብ ከም ዝዓንቀፈዩ ብወገን መንግስቲ ተጠቒሱ ኣብ ርእሲ እዚ መንግስቲ ኣብ መግለጺኡ ነቲ ሽበራዊ ዝበሎ ኦነግ ሸኔ ተሓዚሉ ናብ ስልጣን ክመጽእ ዝደሊ ሓይሊ እዩ ክብል ነቒፍዎ ግንባር ሓርነት ኦሮሞ ንመሰል ርእሰ ውሳኔ ህዝቢ ኦሮሞ ይቃለስ ኣለኹ ብዝብል ብረት ካብ ዘልዕል 10 ዓመታት ኣሕሊፉ እንተኾነ ኣብ 2018 ምስ ምምጻእ ሓድሽ ቀዳማይ ሚኒስተር ኣብ ስልጣን ኣብ ኤርትራ ዝነበሩ ዕጡቓት ቃልሶም ብፖለቲካዊ መንገዲ ንምቕጻል ናብ ኢትዮጵያ ከም ዝሰገሩ ይዝከር ነዊሕ ከይጸንሐ ግን እቲ ግንባር ኣብ ክልተ ተመቒሉ እቲ ኣብ ውሽጢ ኢትዮጵያ ዝነበረ ዕጡቕ ሓይልን ኣብ ወጻኢ ብዝርከቡ ብዲፕሎማስን ፖለቲካን ዝድግፍዎ ተወላዶ ኦሮሞን ተሰንዩ ብስም ኦነግ ሸኔ ተወዲቡ ብረታዊ ቃልሱ ኣንጻር መንግስቲ ክቐጽል ወሲኑ እቲ ግንባር ኣብ ዝሓለፈ 3 ዓመታት ድማ ኣብ ሰፊሕ ከባቢታት ክልል ኦሮሞ ብፍላይ ኣብ ወለጋን ሰሜን ሸዋን ኣብ ልዕሊ ሰራዊት መንግስቲ ኢትዮጵያ ተደጋጋሚ መጥቃዕታት ከካይደን ቦታታት ክቆጻጸርን ጸኒሑ ብሰንክቲ ኣብ መንጎ ሰራዊት መንግስትን ኦነግ ሸኔን ዝቕጽል ዘሎ ግጭታት ኣሽሓት ሰባት ክሞቱን ከለዉ ኣማይት ኣሽሓት ካብ ዓድታቶም ከም ዝተመዛበሉ በብእዋኑ ዝወፅእ ዝነበረ ጸብጻብ ኮሚሽን ሰብኣዊ መሰላት ሃገር የመልክት መንግስቲ ጀርመን ኣብ ሃገራት ኣፍሪቃ ንዝካየድ ናይ ሓምላይ ጸዓት ወፍሪ ዝውዕል 4 ቢልዮን ዶላር ባጀት ምምዳቡ ኣፍሊጡ እቲ ሃገር ነቲ ክሳብ 2030 ኣብ ዘሎ ግዜ ኣብ ግብሪ ክውዕል ወጢናቶ ዘላ ገዚፍ ወፍሪ ዝመደበት ጎኒ ጎንቲ ኣብ በርሊን ዝተኻየደ ዋዕላ ጉጅለ 20 ሃብታማት ሃገራት እዩ ጎኒ ጎንቲ ዋዕላ ቻንሰለር ጀርመን ኦላፍ ሾልዘን ኣብ ወንበር ኮሚሽን ሕብረት ኣፍሪቃ ሙሳ ፋክን ኣብ ዝተረኸብሉ ኣጋጣሚ ድማ እዩ
ኣብ ልምዓት ኣፍሪቃ ዘተኮረ መደብ ኣብ ስምዕ በፂሖም ኣፍሪቃ ብልምዓት ድሕሪት ካብ ዝተረፈትሉ ኣውራ ምኽንያታት ጸዓት ምዃኑ ዘዘኻኸሩ ተንተንቲ ጀርመን ወጢናቶ ዘላ ወፍሪ ተተካእ ጸዓት ኣብ ዛህጉር ኣብ መንጎ ሃገራት ኤውሮጳን ኣፍሪቃን ሓደ ወገን ጥራይ ክረብሓሉ ጸንሐ ውዕላት ዘካሓሕስ ክኸውን ዘለዎም ተስፋ ገሊጾም ዝተፈላለየ ሃገራትን ውድባትን ምስ ሃገራት ኣፍሪቃ ዋዕላታት ክውድባ እኳ እንተጸንሓ ዛህጉር ካብ ዘላቶ ድሕረትን ድኽነትን ንኽትናገፍ ዝሕግዝ ከም ዘይኮነ እዩ ዝንቀፍ ኣብዚ ዝሓለፈ 5 ዓመታት ጥራይ ከም ኣፍሪቃን ኣሜሪካን ኣፍሪቃን ኤውሮጳን ኣፍሪቃን ቻይናን ኣፍሪቃን ሩስያን ኣፍሪቃን ስዑድ ዓረብን ከምኡውን ካልኦትን ዝኣመሰሉ ዋዕላታት ተኻይዶም እዮም ይኹን እምበር ዝበዝሐ ሃገራት ኣፍሪቃ ኣብ ቁጠባ ንግዲ እቶት ምህርትን ጸዓትን ዝኣመሰለ ጽላታት ካብ ዝነበሮ ናብ ዝበኣሰ ክወድቃየን ዝረኣያ ዘለዋ ከብራ ሰማዕቲ ዜና ተዛዚሙሎ ሬድዮ ኤረና ናጻ ድምፂ ኤርትራውያን